እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ልምድን ወልፍታትን ዘተኮረ ክኸውን እዩ። ስነ ጥበበኛታት ኣብ ድርሰት፣ ኣብ ቅብኣ፣ ድራማ፣ ሙዚቃ፣ ኩሉን ከመይ ዝኣመሰለ ጥንቃቐን ምክትታልን ክገብርዎ ይግባእ። ንዘልዕልዎ ርእስቲ ክሳብ ክንደይ ይፈልጥዎ፣ ፈሊጦም ከ ብኸመይ ከንጸባርቕዎ ይኽእሉ፣ ነቲ እወታዊ ኣተሓሳስባ ዝበሃል ነቲ ሕብረተሰብን ሃገርን ክሃንጽ ዝኽእል ብሉጽ ፍልስፍና ብኸመይ መገዲ ከስርጽዎ ይኽእሉ፣ ነቲ ዝረአ ኣሉታዊ ልምድታትን ወልፍታትን ከኣ ብኸመይ መገዲ ከውሕድዎን ኣዳቒቖም ከጥፍእዎን ይኽእሉ ዝብል ማእከል ክገብር እዩ። ናይ ሎሚ ትኹረትና ግን እወታዊ ልምድታት እንታይ እዮም? ኣወንታዊ ልምድታት ከ እንታይ እዮም? ብኸመይ ከ ይፍወሱ? ሓይሊ ቃል ኣብ ልምድታት እንታይ ይመስሉ? ዝብሉ ክኾኑ እዮም። ኣብዚ ኣብ ስቱድዮና ድማ ምሁር ስነ ልቦና መኮነን ኣብርሃም ተረኺቡ ኣሎ። መኮነን ኣብርሃም ከም ዝፍለጥ ኣብ ዝተፈላለየ እዋናት ዝተፈላለየ ተመክሮታቱ ዘካፍል ዘሎ፣ ኣብዚ ዓውዲ እዚ ድማ ነዊሕ ዓመታት ዝሰርሐ እዩ። ምክትታልኩም ብምዕዳም ናብ መደብና ክንሰግር ኢና። ሞኬ፣ ኣዝየ የመስግነካ። ብምቕጻል ከም ዝፍለጥ ኣብ ዛንታ በሎ፣ ኣብ ድራማ፣ ሙዚቃ፣ ኣብ ኩሉ ዓውዲ ስነ ጥበባት ልምዲ ሓደ ካብ ጠንቂ ወይ ድማ መበገሲ ናይ ግርጭት እዩ። ግርጭት ተደይብሉ ዛንታ ድራማ ክህሉ ይክእልኒ። ምኽንያቱ ሓደ ግድል ፈቲሕካ ናብ ሕብረተሰብ ሓደ ጽቡቕ ኣተሓሳስባ ከተስርጽ ተኾንካ እዚ ከምኡ ክህሉ እዩ። ግን ልምድታት ክቐርቡ ክህነጹ እንከለዉ ከኣ ዝተፈላለዩ ናይቲ ዓውዲ ምሁራት ከም ዝገልጽዎ ምኹኑይ ብዝኾነ መገዲ ክቕነጽን ክቐርብን ይግባእ እዩ ዝብል። ቅድሚ ናብቲ ዝርዝራት ምስጋርና ንምዃኑ ልምዲ ብስነ ልቦና እንታይ ማለት እዩ? ብኸመይ እዩ ዝግለጽ? ናብቲ ውሽጢ ቅድሚ ምእታውና ከኣ እቶም ብዙሕ እዋን ዝረኣዩ ተደጋገምቲ ልምድታት ከ እንታይ እዮም ዝመስሉ? መጀመርታ ተስፋኣለም፣ ክብረት ሃብካ ናብዚ መደብ ክትዕድመኒ ምኽኣልካን ነቲ ናተይ ቁሩብተይ ዘሎ ተኣሽሙ ተመክሮ ወይ ድማ ኣፍልጦ ንዕኡ ክካፈል ዕድል ዝሃብካኒ የመስግን። ብዓብዩ ድማ ንኤሪ ቲቪ። ልምዲ ሓደ ነገር ጀሚርና ደጋጊምና ደጋጊምና ክንገብሮ፣ ደጋጊምና ደጋጊምና ምስ ገበርናዮ እንታይ ይኸውን? ልምዲ ይኸውን፣ ፕሮግራም ይኸውን። ሕጂ ልምዲ ሓደ፣ እቲ ፕሮግራም ንብሎ ሕጂ መጀመርታ ካብ ወለድና ኢና ንወርሶ። ካብታ ቅድሚ ጥንሲ ዘላ ስጋብ 6 7 ዓመት ዘሎ እዋን 95 ካብ ሚእቲ ናይቲ ባህርያትና ናይቲ ልምድታትና ካብ ወለድና ንወርሶ። ሕጂ ካብኡ ንደሓር ከኣ እቲ ከባቢና ብዓብዩ፣ እቲ ሕብረተሰብ፣ ሚድያ፣ ዝነንብቦ ትምህርቲ፣ ቤት ትምህርቲ ማለት እዩ፣ ደቂ ገዛውትና፣ እዚኦም ከኣ ጸልዉና ብኣሉታ ይኹን ብኣውንታ። ልምዲ ኣብቲ ንዓብየሉ ማለት እዩ። ልምዲ ሓሳብ እዩ። እቲ ሓሳብ እዩ ተኣሽሙ እቲ ስምዒት ዝኸውን ዘሎ። ሓሳብ ኣክሽን ይኸውን፣ እቲ ኣክሽን ናብ ስምዒት ይፍጠር። ይኸይድ ማለት ስምዒት ነጸብራቕ ይኸውን። ነጸብራቕ ይኸውን። ሕጂ እቲ ስምዒት እንደገና ሓሳብ ኣምጻልካ፣ እቲ ሓሳብ ከኣ ናብ ኣክሽን፣ ናብ ተግባር፣ እንደገና ድማ ናብ ስምዒት ይኸይድ ማለት እዩ። ዑደት እዩ። ዑደት እዩ ዝኸይድ ዘሎ። ሕጂ እዚ ብተደጋጋሚ እንድሕር ጌርካዮ፣ ንኣብነት ን7 መዓልቲ ኣብቲ ከም ዓቢኻ ንበሎ፣ ወይ ድማ ዋላ ከም ወላዲ ኮይንካ ትምህርቲ ኮይንካ 7 መዓልቲ ተድልየካ፣ ወይ 3 ሰሙን፣ ወይ 3 ወርሒ፣ 6 ወርሒ፣ 9 ወርሒ፣ ከምዚ ናይ መደብ ናይ ካልኦት ትሬኒንግ፣ እዚ መደብ ትምህርትታት፣ ከም ናይ ሳዋ ንበሎ፣ ትምህርቲ ተኣሽሙ ካልኦት ብሰለስተ ሰለስተ ተኣሽሙ፣ እዚ ስሩዕ ሰሌዳ ግዜ ሰሌዳ ኣለዎ። ሕጂ እታ ሸውዓተ ግዜ ክትደግማ ከለኻ ለሚድካያ ኣለኻ። ድሓሪ ኣብቲ ምድግጋም ኢኻ ትመጽእ ዘለኻ። ኣብ ምድግጋም ክመጽእ ከሎ እቲ ልምዲ ብውሽጥኻ እዩ ዝኸይድ ዘሎ። ኣውቶማቲክ ወይ ድማ ተኣሽሙ እቲ ባዕሉ እዩ ዝኸይድ እቲ ልምዲ። ገለ ነገር ትርኢ፣ እታ ልምዲ ትመጽእ፣ ገለ ነገር ትሰምዕ፣ እታ ልምዲ ተኣሽሙ እቲ ተተግብራ ማለት እዩ። ልምዲ ሓሳብ፣ እቲ ብሓሳብ ዝምንጭ ዘሎ እቲ ልምዲ ማለት እዩ። ሕጂ ከባቢና ንወፅእ ካብ ባህሪ ናይ ገዛና ኣሎ። ካብ ገዛና ባህሪ ንኣብነት ናብ መዋእለ ህፃናት ንኸይድ። መዋእለ ህፃናት ክንከይድ ከለና ዝተፈላለየ ተኣሽሙ ባህርያት ዝሓዘሉ ዘለዎም ቆልዑ ኢና፣ ምስኦም ኢና ክንዛመድ፣ ምስኦም ኢና ክንፃወት ማለት እዩ። ፅቡቕ ይኹን ሕማቕ ይኹን ልምድታት ካብኦም ንወርሶ ኣለና። መምህር ወይ ድማ እቲ ኣላይ ናይቲ መደብ እንድሕሪ ነቲ ጌጋታት፣ ነቲ በሃህላታት ከእርሞ ተዘይክኢሉ፣ እቶም ቆልዑ መሊሶም ከይዶም እቲ ክደጋግምዎ እዮም። እቲ ሓድሽ ቆልዓ ዘሎ ድማ ነቲ ሕማቕ ልምዲ ወይ ድማ ነቲ ሕማቕ ልምዲ ዘይፈልጦ ካብኣ ሒዝዋ ንገዛ ከይድ፣ ኣብ ገዛ እንድሕር ዘይተቐፂዑ ድማ እቲ ብቐፃሊ ደግማ ማለት እዩ። ምስ መፃወቱ ደቂ ገዛውቱ ድዩ፣ ኣዝማዱ ድዩ፣ ገለ ማለት እዩ፣ ወይ ድማ ኣሕዋቱ። እታ ልምዲ ሰሪፃ ኣላ ማለት እዩ። ሕጂ እቲ ልምዲ ካልእ ካብ ምንታይ ክንወርሶ ንኽእል? ካብ እዚ ሚድያ፣ ካብ ቴሌቪዥን ንበሎ ወይ ድማ እዚ ሬድዮ ወይ ጋዜጣ፣ ሶሻል ሚድያ። እቲ ዝኸፍአ ዘሎ ሕጂ ሶሻል ሚድያ እዩ። ሶሻል ሚድያ ከም ምዕባለ ጌርና ንቆፅሮ። ናይ ብሓቂ ግን ኣጥፋኢ እዩ። ባህሊ ዘጥፍእ፣ ባህላዊ ዝርገት። ባህላዊ ዝርገት ዝበሃል ብሶሻል ሚድያ እዩ። ዓለም ለኻዊ ዝኾነ ተኣሽሙ ፀገም ዘሎ እዩ። ንርእሲኡ ንነብስኻ ንኸይትፈልጥ፣ ንነብስኻ ተኣሽሙ ንኸይትፍትሽ፣ ንነብስኻ ንኸይትምርምር ይዓፅወካ። ምኽንያቱ እቲ ወልፊ ኣለካ። እቲ ብተደጋጋሚ ክትሪኦ ክትጅምር ከለኻ፣ ናብኡ እቲ ሸር ድዩ ሶሻል ሚድያ ክትከታተል ክትጅምር እንከለኻ፣ እንታይ ኢኻ ትኸውን ዘለኻ? ዓብዪ ሕማቕ ዝኾነ ወልፊ እዩ ዝሕዘካ። ልክዕ ከምዚ ሽጋራ፣ መስተ፣ ካልእ ሕማቕ ተኣሽሙ እዚ ወልፍታት ዘሎ፣ ከምኡ ዝኣመሰለ ጠባያት ወይ ድማ ተኣሽሙ እቲ ኣስተዋፅኦ እዩ ዘለዎ። ስለዚ ንመስተ ዝሰቲ ወይ ድማ ንሽጋራ ዝሰቲ፣ ንኻልእ ድራግ ዝጥቀም ሰብ ክትወቅስ እንድሕር ኮይንካ፣ ሸሪት ወይ ድማ ሶሻል ሚድያ እንድሕር ብቐፃሊ ትከታተል ኮይንካ፣ ካብኡ ካብቲ ጉጅለ ኣይትፍለን ኢኻ። ስለዚ ሲ ንስኻ እውን ሓደ ሕማቕ ዝኸውን ወልፊ ኣለካ ማለት እዩ። ኣብ ሶሻል ሚድያ መዓልቲ ሰዓታት ድዩ ካብ ሶሻል ሚድያ ዘይትፍለ ኮይንካ መዓልታዊ፣ እዚ ዓብዪ ሕማቕ ዝኾነ ወልፊ ነብስኻ፣ ንጥዕናኻ፣ ንኸባቢኻ፣ ንስድራኻ፣ ንስራሕካ፣ ንሃገርካን ዓለምካን ብኣሉታ ትፀሉ ኣለኻ ማለት እዩ። እዚ እቲ ንርእሲኡ ካብ ገዛ ክትወፅእ ከለኻ መሓዙት ኣለዉ፣ ናይ ትምህርቲ መሓዙት ኣለዉ፣ ወይ ድማ ናይ መዘና ኣለዉ። መዘና ኣለዉ። ሕጂ ናይ መዘና ተኣሽሙ ፀቕጢ ድማ ብጣዕሚ ሓያል እዩ። ንፅቡቕ ይኹን ሕማቕ ይኹን። ምስ መን ከም ትኸይድ ንገረኒ፣ መን ከም ምዃንካ ክነግረካ ዝበሃል ኣበሃህላ ኣሎ። ከምኡ ድማ እግሪ ቦኽሪ ተኸቲልካ ተለሀ ድዩ ገለ ዝበሃል ነገር ኣሎ። ቦኽሪ ሲ እንድሕር ተኣሽሙ ናይ ብሓቂ ብፅቡቕ እንድሕሪ ተሃኒፁ እቲ ቦኽሪ፣ እቶም ድሕሪኡ ዘሎ፣ እቶም ኣሕዋቱ ማለት እዩ፣ ምንኣሱ ዘሎ ኣሕዋት ኣሓትን ንሳቶም ድማ ናቱ ሪኦም እዮም እቲ ጠባዮም ንፅቡቕ ዝኽተሉ ማለት እዩ። ስለዚ እቲ ልምዲ ካልእ ከም ሓሳብ፣ ንኣብነት ከምዚ ክንጠቕሶ ዝፀናሕና ካብ ሶሻል፣ ካብ ሚድያ ድዩ ካብ ዝተፈላለዩ ካልእ ሸነኻት ዝመፅእ ተኣሽሙ ሓሳብ ኣሎ። እቲ ሓሳብ እያ መጀመርታ ትመፅእ ዘላ። እቲ ሓሳብ ምስ መፀት ትደጋግማ ኣለኻ። ክትደጋግማ ከለኻ ትስምዓካ ኣላ። ክትስምዓካ ከላ እቲ ሓሳብ ልክዕ ኣብ ሓንጎልናን እቲ ኣብ ሓንጎልና ንብሎ ዘሎናን እቲ ዝስምዓና ዘሎን ነቲ ነብስና ሓቂ እዩ። ዋላ ተኣሽሙ ኣይንርኣዮ፣ ብጭቡጥ ኣይንጨብጦ ሲ፣ ኣብ ሓንጎልና እንድሕር ስኢልናዮ፣ ብውሽጥና ከ እንድሕር ተሰሚዕና፣ ተፈፂሙ እዩ ማለት እቲ ተግባር። ስለዚ ሲ መጀመርታ ፍፃመ ዝመፅእ ብሓንጎልና እዩ። ሓንጎልና ክንቅይር ክንበቅዕ ኣለና ማለት እዩ። ናብ ፅቡቕ እወታዊ ዝኾነ ጠባያት ወይ ልምድታት ክነጥሪ እንድሕር ኮይንና። እስከ ከፋፊልና ክንርእየን መኮነን፣ እቶም ኣወንታውያን ዝበሃሉ፣ እቶም ኣሉታውያን ዝበሃሉ። ሕጂ እንታይ ይብሉ ኣብ ብዙሕ መፅሓፍቲ ከም ዝንበብ፣ እቲ ኣወንታዊ እውን ንባዕሉ ልምድታት እንተ ደኣ ግዜ ልዕሊ ግዜ ከይዱ ናብ ኣሉታ ቅየር እዮም ዝብሎ። ንኣብነት ወርኮሆሊክ ክኸውን፣ ንኣብነት ናይ ውሉፍ ስራሕ ክኸውን፣ ውሉፍ ስራሕ ክኸውን፣ ውሉፍ ምንባብ ክኸውን፣ ውሉፍ ገለ ክኸውን፣ እቲ ኣወንታዊ ሸነኽ ኣለዎ። ግን ናቱ ተረፍ ወይ ድማ ውፅኢት ናቱ ከዓ ኣሉታዊ ፅልዋታት ወይ ውፅኢታት ከዓ ይኸትል ይብሉ። ሕጂ ፅቡቕ ክንሱ ካብ ልክዑ ምስ ዝሓልፍ ኣብ እቲ ሕብረተሰብ እውን ኣሉታዊ ይቕየር እዩ ዝብል ብዙሓት ነዚ ይገልፅዎ እዮም። እስከ እቶም ኣወንታን ኣሉታውን ዝበሃሉ ከ ከመይ ዝበሉ እዮም? ሕራይ። እቲ በየን ንጀምር? ብኣሉታ? ኣወንታ እዩ ጽቡቕ ኩሉ ግዜ። ሕራይ። እቲ ኣሉታ ደስ ዘይብለና፣ ዘቑስለና፣ ዘሕምመና፣ ምስ ሰብ ዘጻልኣና፣ ስራሕና ንጸልእ፣ ኩሉ ናብራ ንጸልእ፣ ህይወትና ንጸልእ። እዚ ነቲ ኣሉታ ተኣሽሙ ስምዒታት ዘምጽእ ተግባራት፣ ሓሳባትን ተግባራትን ስምዒትን እዩ ማለት እዩ። ኣብቲ ኣውንታ ወይ እወታ እንድሕር ተኣሽሙ ክንመጽእ ኮይንና ከኣ፣ ከምዛ ዝበልካያ ሕጂ ዝጠቐስካያ ወርኮሆሊክ ወይ ድማ ናይ ስራሕ ተኣሽሙ ውሉፍ ስራሕ። ውሉፍ ስራሕ እንድሕር ኮይኑ ሓደ ሰብ፣ ወልፊ እዩ እዚ። ወልፊ እዩ። ሕጂ እንታይ እዩ? ነቲ ካልእ ሸነኽ ናይ ህይወትካ ትርስዕ ኣለኻ ማለት እዩ። ሕጂ ህይወትና ሲ ዝተፈላለዩ ተኣሽሙ ሸነኻት ኣለዎ። ሓደ ስራሕ እዩ፣ እቲ ሓደ ስድራ ቤት እዩ፣ እቲ ሓደ እዚ ጥዕና እዩ፣ እቲ ሓደ ጽቡቕ እቶት ምእታው፣ ከምኡ ድማ እቲ ደስ ኢልካ ትገብሮ፣ ሆቢ ንብሎ፣ ደስ ኢልካ ባህጊ ትሰርሖ ነገራት፣ ብጎኒ ትሰርሖ ነገራት ማለት እዩ። ደስ ኢሉካ ግዜኻ፣ ኣብቲ ትርፊ ግዜኻ ትጥቀመሉ፣ ንሞያ ድዩ፣ ሞያኻ ንምዕባይ፣ ሞያ ተኣሽሙ እቲ ዝኾነ ናይ ስእሊ ሆቢ ወይ ድማ ልምዲ ተሊካ ናብኡ ዲኻ ክተተኩር፣ ናይ ሙዚቃ ድዩ፣ ናይ ቮለንቲየር ምግባር ድዩ፣ እዚ ካልእ ሆቢታት ማለት እዩ። ነዚ ብምዕሩይ ደረጃ ክንሪኦ እንድሕሪ ዘይክእል ኮይን፣ ማለት ክንሰርሓሉ ወይ ድማ ኣቓልቦና ናብ ብምዕሩይ ደረጃ እንድሕሪ ናብኡ ክነተኩር ዘይክኢልና፣ እዚ ንርእሲኡ ተኣሽሙ ሓደ ዓቢ ጽልዋ፣ ኣሉታዊ ዝኾነ ጽልዋ ኣብ ህይወትናን ኣብ ህይወት ስድራ ቤታትናን ኣብ ህይወት ናይቲ ትካልናን እውን ኣሉታዊ ዝኾነ ኣብ ጎኒ ክስዕብ ይኽእል ማለት እዩ። ሕጂ እንታይ እዩ? ብጣዕሚ ተኣሽሙ ብስራሕ ተገዲድካ፣ ተገዲድካ እውን ዘይኮነ ብስራሕ ኢልካ እንተሲእኻ እዚ ወይ ቆሪስካ ወይ ከይቆረስካ፣ ብደገ ዲኻ ክትቆርስ ብዘይገድስ መቸም ወፂኻ ኣለኻ፣ ስራሕ ጀሚርካ ኣለኻ። ሓንሳብ ምሳሕካ ኣብ ደገ ትምሳሕ፣ ገዛኻ ክንዲ ትምሳሕ፣ መሊስካ ተኣሽሙ ትምሸት ደንጒኻ ትኣቱ ኣለኻ። እንታይ ተፅዕኖ መፅእ ኣብ ስድራኻ? እቲ ምርሕራሕ ዝብል ስምዒት ኣብ በዓልቲ ሰበይቲ ተኾይና በዓል ቤታ፣ እቲ ሰብኣይ ተኾይኑ እታ በዓልቲ ቤቱ፣ ቆልዓ ኸዓ ብዓብዩ ብዓብዩ ቆልዓ ኣቦኡ ክርኢ ዘይክእል እንድሕር ኮይኑ፣ ምስ ኣቦኡ ክፃወት ዝኽእል ዘይኮይኑ፣ ምስ ኣቦኡ ወረዲኡ ወይ ድማ ኣዲኡ ዝሰርሕ እንድሕር ኮይና ኸዓ ትርሕርሖ እንድሕር ኮይና፣ ከምቲ ናይ ስራሕ ነገር ሲ፣ እቲ ወርኮሆሊክ ምዃን ወይ ናይ ኣደ እዩ ወይ ናይ ኣቦ እዩ፣ ናይ ፍሉይነት ዝገብሮ የለን፣ ናይ ሰብኣይ ጥራሕ ኣይኮነን። ስለዚ ሲ፣ እቲ ቆልዓ ክዓቢ ከሎ እንታይ ይኸውን ኣሎ? ማለት ይዓቢ እዩ ዘሎ። ፍቕሪ የለን። እቲ ፍቕሪ ይርእዮ የለን። እቲ ሓልዮት ይርእዮ የለን። እቲ ስነ ምግባር ካብ ወለዱ ክመሃሮ ዝግብኦ ይመሃሮ የለን። ገንዘብ ኣይኮነን ንቆልዓ ተኣሽሙ ዘዕብዮ። ሃብቲ ኣይኮነን ንቆልዓ ዘዕብዮ። ፍቕሪ እዩ። እታ ፍቕሪ እዩ ተኣሽሙ ትህቦ ተኾይንካ፣ እንድሕሪ እቲ ቆልዓ ብፍቕሪ ተኣሽሙ እዚ ትጓዓዝ ግዜ ትህቦ ተኾይንካ ነቲ ቆልዓ፣ እቲ ቆልዓ እታ ደልያ እታ ፍቕሪ እያ። ፍቕሪ ዓብሎ ስስን ኣሎ። ምግቢ እውን ኣየድልዮን። የድልዮ እዩ፣ ግንሲ ናብ ምግቢ ወይ ድማ ናብ ካልእ ቁሳቁስ እዚ ተኣሽሙ ነገራት ኣየተኩርን። ሕጂ ኣቓልቦ ስለ ዝሰኣንና ግን እንታይ ንገብር? ኣቓልቦ እንድሕር ስኢንና፣ ብፍላይ ተኣሽሙ ወለድና ኣቓልቦ ምስ ንስእን ኣንጻር ናይ ወለድና ስራሓት ንሰርሕ። ነቲ ብተፈላለየ ምኽንያት ብደገ ዝረኽበና፣ እሞ ኸዓ ተኣሽሙ እቲ ኣጆኻ ወይ ኣጆኹ ኢሉ ተኣሽሙ ኢዱ ተኣሽሙ ዝልግሰልና ማለት ሲ፣ ክሕግዘና ዝፍትን ሰብ፣ ብፍላይ እቲ ኣሉት እንተ ተኣሽሙ እቲ ብኣኻ በቲ ድኹም ዝኾነ ስምዒት ክጥቀም ዝደሊ ሰብ፣ በለፀኛ። በለፀኛ ሰብ ናብ ሃጓፍ የእትወካ። ናብ ዘይትደልዮ መገድታት፣ እምነታት፣ ወልፍታት የእትወካ። ምኽንያቱ ነብስኻ ኣይትፈትዋን ኢኻ። ስድራ ምፍታው እታ ፍቕሪ ዝበሃል ሲ ኣይትፈልጣን ኢኻ። ኣይትፈልጣን ኢኻ። ካብ መን ደኣ፣ መን ክመረካ? ስድራኻ ተዘይምሂሮምኻ እታ ፍቕሪ ሲ መን እዩ ክመረካ? ፍቕሪ ስለ ዘይብልካ ኸዓ ፍቕሪ ኸዓ ንደልዮ ኢና። ፍቕሪ ምስ ሃብና ኸዓ ፍቕሪ ንረክብ። ስለዚ እቲ ፍቕሪ ስለ ዘይረኸብና መጀመርታ ፍቕሪ ክንህብ ኣይንኽእል ኢና፣ ፍቕሪ ንፈልጦን ኢና። ስለዚ እንታይ ይኸውን ኣሎ? እቲ ገና ኣብ ስድራ ቤት ዝጅምር ናይ ጸገም ናይ ውላድ ካብቲ ኣቓልቦ ዘይምሃብ ንውላድካ፣ ግዜ ንውላድካ ዘይምሃብ፣ ንቤተሰብ፣ ስድራኻ ማለት እዩ፣ ብምሉኡ ዘይምሃብ፣ እዚ ናይ ብሓቂ እቲ ዓቢ ጉድኣት እዩ። እዚ እቲ ገዛ ጌጋ ኣሎ፣ ገንዘብ ጌርካሎም ሂብካዮም፣ ዝድለ ነገር እንታይ ሽሙ ቁሳቁስ እንታይ ሽሙ ነገራት ጥረ ነገራት። ነገራት ጥረ ነገራት ሂብካዮም ሲ ሂብካዮም ኣለኻ፣ ሒዞም ኣለዉ። ካብኣ ንዳሕሪ ግን ዋላ ሓንቲ ዕግበት ነቲ ዘይጭበጥ እዮም ዝደልዩ። ወይ ዝጭበጥ እዩ። እዋ። ሒዞም ኣለዉ፣ እቲ ካልእ ግን ይጎድሎም። ይጎድሎም። ስለዚ ሲ እቲ ዳኒ ምናልባት ኣብቲ ካልእ ሕቶ ክንኣትዎ ንኸውን፣ ግን ሓንቲ ሽማ ሓሳብ ደሓን ሕጂ ተጠቐስኩዋ ተሓይሽቲ ከም ሪሰርች እንድያ፣ ኣብ ሪሰርች ተመርኮሰት ውፅኢት እንድያ። እንታይ እዮም ገይሮም? እቲ ናይ ተሓጎስን እቲ ናይ ሓጎስ ሰሓቕ ፀወታ ዝበሃል ነገር ካብቲ ንቡር ዝኾነ ኣሽሙ ዝጨንቐካ፣ ዘሻቕለካ፣ ዘሕርቐካ፣ ዘውግሄካ፣ ዘሕዝነካ ነገር ካብኡ ርሕቐካ ይሰሓቕ። ሕጂ እንታይ እታ መፅናዕቲ ሹጋር፣ እዚ ሽኮር፣ ሕማም ሽኮር ዘለዎም ሰባት እዮም። እዚኦም ሃይ ታሽሙ ብላድ ሹጋር፣ ሽኮር ታሽሙ እዚ ንባብ ዘለዎም ሕጂ ልዑል እዋ። ክልተ ግሩፕ መቒሎሞም። ክልተ ጉጅለ። ክልተ ጉጅለ መቒሎሞም። ክልተ ጉጅለ ክመቕሉ ከለዉ እንታይ እዮም ገይሮም? ከቢድ ዝኾነ ምግቢ ከም ዝምገቡ ገይሮሞም። ከቢድ ዝኾነ ምግቢ ምስ ተመገቡ እቲ ናቶም ናይ ሽኮር መጠን ዓቐን ወሲዶም ማለት እዩ። ሕጂ ነቶም ሓደ ግሩፕ፣ ሓደ ጉጅለ እንታይ ኣርእዮሞም? ሂሞር ዘሎ ሌክቸር፣ ዋዛ ምስ ቁም ነገር ኣርእዮሞም ማለት እዩ። 2 ሰዓት ዝኸውን እዩ። ነቶም ካልኣይ ጉጅለ ከዓ ኮሜዲ፣ ዋዛ ምስ እዚ እንታይ ሽሙ እዚ? ትራጀዲ። ኮሜዲ። ኮሜዲ መስሓቕ ጥራሕ ኣርእዮሞም 2 ሰዓት። ድሕሪ እቲ ፍጻመ ማለት እዩ፣ መሊሶም ደሞም ዓቂኖሞ። እቲ ደሞም ክዕቅኑ ከለዉ ሕጂ ናይቶም መጀመርታ ጉጅለ ደም ሕጂ ካብ 70 ስጋብ 120 እዩ እቲ ኖርማል ዝበሃል፣ ጽቡቕ ዝበሃል ማለት እዩ። ሕጂ እቶም መጀመርታ ጉጅለ ዋዛ ምስ ቁም ነገር ዝረኣዩ 123 ወላ 127 ኣብዚኣ ተጋገደ፣ ክልተ ታሽሙ ቁፅራ ተወሲደ። ዝኾነ ኮይኑ ቁርብተይ ልዕሊ 120 ኣላ። እቶም ካልኣይ ጉጅለ ከቶም ሰሓቕ ጥራሕ ን2 ሰዓት ዝረኣዩ ናብ ምንታይ ወሪዱ? ናብ 77። 77 ብዘይ መድሃኒት ማለት እዩ። ሕጂ ብዘይ መድሃኒት ብሓንጎልና ሲ ክንሓዊ ንኽእል ከም ምዃንና ሲ የእምነካ ማለት እዩ። እንታይ እዩ እዚ? ኣብ ዕላል ክንኣቱ ከለና ሕጂ ክንዕልል ከለና ክንራኸብ ከለና ሓደ ዕላል ብልምዲ ማለት እዩ። ብዙሕ ግዜ እንታይ ንዕልል? ኣሉታዊ ዝኾነ ዘቐንዙ፣ ዘሕዝን፣ ብዝኾነ ይኹን ናይ ህይወትና ሸነኻት ሲ ንውዑ ትንክፈና ነገራት ንዕልል። እወ ኢልካ ከዓ ትደግመሉ፣ እወ ኢልካ ትደግመሉ። ገሊኡ መሲልዎ ዝዛረብ ኣሎ፣ ገሊኡ ካብ ተመክሮ እዩ፣ ገሊኡ ካብ ዝረኣየ እዩ፣ ገሊኡ ካብ ዝሰምዖ እዩ። ሕጂ እንታይ ይኸውን ኣሎ? ነቲ ናህና ተኣሽሙ እቲ ስምዒት ናይ ብሓቂ ንታሕቲ ይወርድ ኣሎ። ሕማቕ ስምዓና ኣሎ። ዝተፈላለየ ዓይነት ሕማቕ ስምዒታት ይመጻና ኣሎ። ሕርቃን፣ ጓሂ፣ ተስፋ ምቑራጽ፣ ገለ ዝተፈላለዩ እንታይ ሽሙ ስምዒታት ይስምዓና ኣሎ። ስለ ዝስምዓና ዘሎ ከዓ እንታይ ንኸውን ኣለና? ነቲ ውሽጥና ዝምንጭ ዘሎ ኬሚካል ሪኣክሽን ማለት እዩ። እቲ ኬሚካል ዝኾነ እንታይ ክትብሎ ሪኣክሽን ንበሎ። እወ፣ መልሰ ተግባር። መልሰ ተግባር። እዚ እንታይ ይኸውን ኣሎ? ነቲ ናህና ጂን ንዕኡ ከም ዝድቆስ ሕማም ከም ዝስዕብ ንገብር ማለት እዩ። እቲ ብሰሓቕ ብፀወታ እንድሕር ከም ዝረኣናዮ ማለት እዩ። ሰሓቕ፣ ፀወታ፣ ቁም ነገር። ነቲ ዕላል ሲ ላላ ናብ ሰሓቕ፣ ናብ ካልእ ቁም ነገር፣ ናብ ካልእ ተስፋ ዘለዎ፣ ዋላ ከምዚ ተንገብር ከ እንዳበልካ ኣብ ትስፉው ዝኾነ ነገራት እንድሕሪ ክተዕልል ጀሚርካ፣ እቲ ናትካ ስምዒት እንታይ ከይድ ኣሎ? ላዕሊ ከይድ ኣሎ። ካብ ሕማም ከዓ ትድሕን ኣለኻ ማለት እዩ። ኩሉ ሕማም ጠንቁ እንታይ እንድሕር ኢልና ኣተሓሳስባናን ስምዒትናን እዩ። ኣብ ስምዒትና። ሕራይ፣ ከም ዝኣመሰለ ፍወሳ ክግበር ዝኽእል ብዘይካ ትካላት ስነ ጥበብ ኣዝዩ ኣገዳሲ ምዃኑ እዩ ዝፍለጥ። መብዛሕተን ሃገራት ድሕሪ ኲናት ንዘለወን ቅልውላው ኪንዮቲ ቁጠባዊ ፍወሳ ኣብ ስነ ጥበባዊ ፍወሳ ከም ዘድህባ እዩ ዝፍለጥ። ከም ዝጠቐስካዮ ድራማ እንተኢልካ ሽግሩ ጥራሕ ደይኮንካሲ ንሽግሩ ከመይ ገይሩ ከም ዝፈትሖ፣ ጸገሙ ጥራሕ ዘይኮነስ መፍትሒ ጸገሙ ጥራሕ ደይኮነ ገዛእ ርእሱ ንኽፍትሽ ስለ ትድርኾ እዚ ሓደ ኣካል ናይ ፍወሳ እዩ ዝበሃል። እሞ ልምድታት ንምሕጻብ ብፍላይ ነቲ እወታዊ ሸነኹ ንምጽራይ ተራ ስነ ጥበብ እንታይ ክኸውን ኣለዎ? እዚ ኣብታ ፍወሳ እንተ ጠቐስናያ ጽብቕቲ እያ። ኣብታ ፍወሳ ኢና ንኣቱ ዘለና ሕጂ። ፍወሳ ንኣቱ ኣለና። ጽቡቕ። እዚ እቲ ፈወሳሲ መጀመርታ ካብ መጀመርታ እዩ ዝጅመር፣ ካብ ቆልዑትና ከሎና። ሓደ ነዊሕ እዋን ኣብ ስታንፎርድ ዩኒቨርሲቲ ማለት እዩ፣ ኣብ ኣሜሪካ ሓደ መጽናዕቲ ተገይሩ ኣብቲ ስሳታት እዩ። ኣብ 1972 ዝተሓትመት ውጽኢት ናይቲ መጽናዕቲ ነይራ። ንሳ ኸኣ እንታይ እያ? ን40 ዓመት ከኣ ተኸታቲሎሞም ነቶም መጽናዕቲ ዝገበሩሎም ቆልዑ። ኣብቲ እዋን እቲ እቶም መጽናዕቲ ዝገበሩሎም ቆልዑ ኣርባዕተ ሓሙሽተ ዕድመኦም ነይሩ። እንታይ ኮይኑ? እቲ በብሓደ ነቶም ቆልዑ ናብ ሓደ ክፍሊ እትውዎም። ናብ ሓደ ክፍሊ ምስ እተውዎም እንታይ እዮም ዝገብሩ? ማርሽማሎ ዝበሃል ኣሎም እኒኦ። ኣብ ማርሽማሎ ሲ ብባኮ ዝሽየጥ ልክዕ ከምዚ ጡጥ መሳላ እዩ። ጡጥ ናይ ኮን ፈኩስ እዩ። ሽኮራዊ ነገር እዩ። ኣፍካ ታእሽም ክተእትዎ ከለኻ ፍሉይ ዓይነት ታእሽም መቐረትን ስምዒትን ህበካ እዩ። ብጣዕሚ እዩ እቲ ታእሽም ደስ ዝብለካ ክትበልዖ ከለኻ። ሓንቲ በሊዕኻ ትደግም፣ ምድጋም ምድጋም እዩ ዘምፅኣልካ፣ እቲ ከም ወልፊ እዩ ዝሕዘካ። ቆልዑ ሕጂ ነታ ማርሽማሎ ኣብ ጣውላ ኣቐሚጡ ኣሎ እቲ ሓደ ካብቶም ዘፅንዑ ማለት እዩ፣ ተመራማሪ። ደሓር እንታይ እያ እታ መምርሒት በል ኢልዎ። ነቲ ነፍሲ ወከፍ ቆልዓ ዝመፅእ እዛ ማርሽማሎ ኣብዚ ክገድፋ እየ። ክወፅእ እየ፣ 15 ደቂቕ ምስ ገበርኩ ከዓ ክምለስ እየ። እታ ማርሽማሎ እንድሕር ከይበላዕኻያ ወይ ከይበላዕክያ እንድሕር ፀኒሕኪ ካልኣይቲ ማርሽማሎ ክትወሃቡ ኢኹም፣ ክትውሰኹ ኢኹም። ስለዚ ኢሉ ይወፅእ። ወፂኡ ሕጂ ምስ ወፀ እቲ መልሲ ተግባር ናይቶም ቆልዑ ገሊኦም ኣብኡ ከለዉ ውፅእ ምስ በለ ስሕብ ኣቢሎም ታእሽሙ ይበልዕዋ፣ ክፅበ ይክእሉን እዮም። ገሊኦም ከ ፍሕትሕትሕት ይብሉ፣ ናይ ብሓቂ እዮም ታእሽሙ የጨንቑኻ፣ ታእሽሙ እቲ ፍሕትሕት ምባሎም፣ ምጭንናቆም፣ ገለ እቲ ገጾም ጽውጉም ምባል፣ ድሓር መጨረሻ ገና ነዊሕ ከይጸንሑ በልዕዋ። ካልኦት ውሑዳት ከኣ ሪኦም ዋላ ታእሽሙ እቲ ከይበልዕዋ እቲ ዘጽንዕ ሰብ ተመራማራይ መጺኡ ይውስኾ ማለት እዩ። ሕጂ እንታይ እቲ ውጽኢቱ እንድሕር ኢልና ኣብቲ ማሕበራዊ ህይወቶም፣ ኣብቲ ህይወቶም ንመጻኢ ታእሽሙ ህይወቶም ሲ እንታይ ጽልዋ ገይሩ ንዝብል፣ እቶም ቀልጢፎም ነቲ ካልኣይቲ ተጸቢዮም ካልኣይቲ ክበልዑ ዘይተጸበዩ ቆልዑ ንሶም መጀመርታ ነገር ኣብቲ ናቶም ቤት ኣብ ትምህርቶም ማለት እዩ፣ ስኮሮም እቲ ውፅኢት ናይ ነጥቢ ናይ ቤት ትምህርቲ ታሕቲ፣ ኣብቲ ምውሳእ ምስ ካልኦት ተምሃሮ ብጣዕሚ ታሕቲ፣ ቁሩብ ናብ ምሕራቕን ገለመለን ዘለዎም ጠባዮም ብሓፂሩ ሲ ሕማቕ ነይሩ። ክዓብዩ ምስ ጀመሩ ከዓ እንደገና እንታይ ኮይኑ፣ ሓደ መንፀርፀርትን ትዕግስቲ ዘይብሎም እዮም ኮይኖም ዘለዉ። ምስ ዓበዩ ከዓ እንታይ ይኾኑ? ኣብ ዝተፈላለየ ወልፍታት ኣትዉ። ዝተፈላለየ ወልፍታት ኣትዉ፣ ዋላ እቲ ስኮሮም፣ እቲ ውፅኢት ናይ ታእሽም ናይቲ ትምህርቶም ይኹን ናይ ህይወቶም ብጣዕሚ ታሕቲ እዩ። እቶም ተጸበዩ ኸ መጀመርታ ነገር ኣብቲ ዕጉሳት እዮም። ምርድዳእ ምስቶም ብጾቶም መማህርቶም ድማ ጽቡቕ ምርድዳእ ዘለዎም እዮም። መሊሶም ነጥቦም ልዑል ኢልና ኣለና። ጥዕንኦም ጽቡቕ፣ ዕዉታት ከኣ። ሕጂ ድሕሪ 40 ዓመት ምስ ረኣይዎም ከማን እንታይ እዩ ኮይኑ? እቶም ተጸበዩ፣ ነታ ቁሩብተይ ግዜ ተጸብዮም ካልኣይቲ ማርሽማሎው ዝረኸቡ፣ እዚኦም ኣብቲ እቶቶምን ኣብቲ ናብርኦም ኩሉ ብጣዕሚ ሕጉሳት ነይሮም። ሕጂ ነዚኣ ካልኣይ ግዜ ታእሽም ካልእ ዩኒቨርሲቲ እዚ ቁሩብ ምምሕያሽ ገይሩላ። ነቶም ቆልዑ እንታይ ክገብሩ ጀሚሩ? መጀመርታ ነቶም ቆልዑ ከዳልውዎም ጀሚሮም። ነቶም ሓደ ንኩሎም ብሓፂሩ እንታይ እዮም ዝገብሩ? ኣብ ክልተ ግሩፓ ነቶም መብፃዕ ገብሩሎም። እዚኣ ታእሽሙ እቲ መስኣሊት ክራያን እዚ ሕብሪ ኣላ ምሽ? እዛ ሕብሪ እዚኣ ሂበካ ኣለኹ ወይ ሂበክ ኣለኹ። ካልእ ዝበለፀ ኸ ከምፃልካ እየ ወይ ከምፃልክ እየ ትብሎ። ሕጂ ነቶም ሓደ ግሩፕ እንታይ እዮም መብፃዕ ጌርካ ዘይምሃብ፣ ካልእ ወረቐት ከምፃልኩም ኢልካ መብፃዕ ሂብካ ዘይምሃብ። ነቶም ካልኣይ ከ? ነቶም ካልኣይ ከዓ መብፃዕ ኢሎም ይህብዎም፣ መብፃዕ ኢሎም ይህብዎም፣ እዚ ክበካ እየ ከምፅአ ኢሎም ይህብዎም። ሕጂ እንታይ ትኸውን? ሕጂ እንድሕር ተጸቢኻሲ ካልእ ክትወሃብ ኢኻ ዝብል እምነት ኣለዎም እዚኦም። እቲኦም ከ ወላ ተጸቢኻ ተጸቢኻ ተኣሽሙ ትርጉም የብሉን። ትርጉም የብሉን እዮም ዝብሉ ኣለዉ። እቲ መጽናዕቲ ምስ ገበሩ ልክዕ እቲኦም ኣብቲ ውፅኢቶም ሕማቕ ነይሩ፣ እቲኦም ካልኣይ ከዓ ኣብቲ ውፅኢቶም ፅቡቕ ነይሩ። ሕጂ እቲ ተግባር ክንመፅእ ከለና እዚ ካብ ብንእሽቶና ተኣሽሙ ንወርሶ ነገር ጠባያት እዩ። ኣብ ፅሕፈት ከ ከመይ ክኸውን ኣለዎ፣ ኣብ ድርሰትና ከ ከመይ ክኸውን ኣለዎ፣ ኣብ ምውሳእና ከ ከመይ ክኸውን ኣለዎ። ንሕና ክንርኢ ከለና ሓንሳብ ውሽጥና ኢና ተኣሽሙ ንገልፅ ዘለና ክንፅሕፍ ከለና። እንጂ ውሽጥና ክንገልፅ ከለና ግን እቲ ኦድየንስና፣ እቲ ሰማዒ ናህና፣ እቲ ኣንባባይ ድዩ ተኸታታላይ ናህና ኸ እንታይ ኮን ስምዖ ኢልና ክንሓስብ ኣለና። ሕጂ እንታይ እታ ውፅኢት ናይታ ፅሕፈት፣ ናይታ ድርሰት፣ ናይታ ድራማ ንምንታይ እዩ ክንምህረሉ እንድሕር ኮይንና፣ እቲ ተኣሽሙ እቲ ሕማቕ ዘሎ ነገራት ኣምፂና መፍትሒ ከዓ ክንናደ ከለና መፍትሒ ከምዚ ከምዚ ኢልና ተኣሽሙ እቲ መፍትሕታት ዝተፈላለየ መገድታት ክፍታሕ እንድሕር ርኢናዮ እንታይ ዓቢ ትምህርቲ እዩ ዝኾነና ዘሎ። ገና ዋላ ንዓብዪ ይኹን ብፍላይ ድማ ነቲ ንእሽቶ ማለት እዩ። ሕጂ ድራማ ሲ እቲ ክንፅሕፍ ከለና እታ ቀለም፣ እታ ብርዒ ሲ ትወርድ ከላ ተቓልና ማለት እዩ። እቲ ቃልሲ ሓያል እዩ። ቃል ሓያል እዩ። ሓንቲ ቃልሲ፣ መልሓስ ሲ ዓፅሚ የብላን፣ የብላን። ግን ዓፅሚ ትሰብር። ምኽንያቱ ዋላ ተሃረም፣ ዋላ እቲ በትርን ብእምንን ገለ ተኣሽሙ ህረመኒ፣ ግን ብቓል ኣይትህረመኒ ዝብል ዓይነት ምስላ ኣሎ ናይ እንግሊዝ ማለት እዩ። ብቓል ውሽጢ እዩ ዝኣቱ፣ ሓያል እዩ። ሕጂስ ቃልናስ ብኸመይ ኢና ክንጥቀመሉ ዘለና? ሓደ ንዓና እዩ ክጠቕመና፣ ጽቡቕ ቃላት ክንጥቀም እንድሕር ኮይንና። እቲ ጽሑፍ ከማንሲ ከምዚ ናብ ሕማቕ ተኣሽሙ ኩነታት ናብ ጽቡቕ ክንመርሖ እንከለና ከም ጸሓፋይ ማለት እዩ፣ እንታይ ኢና ንኸውን ዘለና? ንዓና ኢና ከማን ተኣሽሙ እቲ ምሕዋይ፣ ምፍዋስ፣ ንነብስና ነምጽእ ኣለና። እቲ ንዓና ተፈዊስና ወይ እዚኣ እባ ጽቡቕቲ ኢልና ከዓ ወሲኽና ከዓ ነቲ ሰማዓይ፣ ነቲ ተኸታታላይ ከዓ ከም ዝቕየር ንገብሮ ኣለና። ሕጂ ቃል፣ እታ ቃል ክንኣቱ ዶ ሓቀይ? እወ፣ እስከ ብኣብነት ከነሰንያ እዛ ቃል። ተስፋለም ፍቓድካ እንተኾይኑ፣ ሓንቲ ኣብነት ከርእየካ ደሊ ነይረ። ኦራይት። ቁሩብ ዳሕኒ ኢድካ ከም ዝግበር። ሕጂ ትኻብሎ ኢድካ ንቕድሚት ኢኻ ትጥምት፣ እዚ ትኽ ክትብል ኣለካ ክሳድካ፣ ኢድካ ቁርፊ ሓፍ ኣብሎ። እንታይ ክገብር? በዘን ክልተ ጻብዕቲ ክደፍኣካ እየ ንታሕቲ። ክደፍኣካ ከለኹ ንስኻ ኸዓ ናይ ሓይሊ ውድድር ኣይኮነን። ቀስ ገይረ ዝደፍኣካ ንስኻ ኸዓ ተጻወር። እንታይ ሽሙ ደው በል፣ እንታይ ሽሙ እቲ ነታ ሓይለይ ምለሶ። ኦኬ? ሕጂ ቁርፊ ኣልዕል ኣብሎ። ሕጂ እንታይ ክገብር? በዚአን ሽምካ ንገረኒ ተስፋለም። ተስፋለም። ተስፋለም ሽመይ እስኪ በል። ተስፋለም ሽመይ። ላዕሊ ድፋእኒ ቀስ ኢልካ። ድፋእኒ ላዕሊ። ድፋእኒ፣ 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 ድፋእኒ። ኦኬ። ካልእ ዘይኮነ ሽም ሃበኒ። ኣራይ። ሰመረ። ሰመረ እዩ ሽመይ። ሰመረ እዩ ሽመይ። ሕጂ ደፋእካ ሓደ፣ ክልተ፣ ሰለስተ ድፋእኒ። ኦኬ። ፍልልይ ርኢኻ? እወ፣ ፍልልይ እዋ። ኦኬ። ሕጂ ገና ካልእ ታሽሙ ቃል ክንጥቀም ኢና። ኣራይ። ሓፍ ኣብላ ኢድካ ቁርተይ። ኣሉታዊ ቃል ሃበኒ። ሕማቕ? እወ፣ ድኾነ ሕማቕ ቃል ኦኬ፣ ክበካ ሕማቕ። ኣራይ። ኦኬ። ሰነፍ። ኦኬ፣ ሓፍ ኣብላ ኢድካ። ሓደ፣ ክልተ፣ ሰለስተ ንላዕሊ ድፋእኒ። ሓደ፣ ክልተ፣ ሰለስተ። ኦኬ። ኣንጻር ሰነፍ እንታይ እዩ? ሓያል። ኦኬ። ሓያል፣ ሓያል እስኪ በል። ሓያል። ኦኬ፣ ላዕሊ። ሓያል። ሓደ፣ ክልተ፣ ሰለስተ ንላዕሊ። ሓያል። ድፋእኒ። ሓያል። ድፋእኒ ላዕሊ። ሓያል። ላዕሊ። ሓያል። ሓያል። ኦኬ። ፍልልይ ርኢኻዮ? እወ። ካልእ ሓንቲ ቃል ክንጥቀም ኢና። እሺ፣ ሕራይ። ብተደጋጋሚ ብወልፊ፣ ብልምዲ፣ ብስነ ልምዲ ንብላ ቃል ኣላ። ክላእ ትብል ነገር እያ። እወ፣ ክላእ። ኦኬ። ክላእ ሲ እንታይ ሽሙ እቲ ኣሉታ ኮይና ይትስማዓና ድዩ? ግን እወ፣ እታ ዝኸፈት ኣሉታ ምዃናን ዘይምዃናን እስከ ንፈትሽ ሕጂ። ሕራይ። ኦኬ። ድገማ እስኪ። ክላእ። ኦኬ፣ ድገማ ሕጂ። ክላእ። ኦኬ፣ ላዕሊ ድፋእኒ። እንታይ ርኢኻ? እወ፣ ተድክመካ እያ። ኦኬ፣ ሕጂ ካልእ እንደገና መሊስካ። ይኽእል እየ ትብል። ይኽእል እየ። ይከኣል እዩ፣ ይኽእል ይከኣል እዩ። ኦኬ፣ ትኽእል። ኦኬ፣ ላዕሊ ሓደ፣ ክልተ፣ ሰለስተ። ኦኬ። የቐንየለይ ተስፋለም፣ ኮፍል። ሕጂ እተን ፍልልየን እንታይ ከም ዝነበራ ርኢኻየን ኣለኻ፣ ምሽ? ፍልልይ ብሓጺሩ እቲ ቃልሲ ሓያል እዩ። ብቐጻሊ ክላእ ንብል እንድሕር ኮይንና፣ ኣሉታዊ ቃል እንድሕር ንጥቀም ኮይንና ሲ እንታይ ኢና ንኸውን ዘለና? ነብስና ነድክም ኣለና ማለት እዩ። ነብስና ነድክም ኣለና፣ እቲ ዝሰምዓና ኸዓ ነድክሞ ኣለና። ብውሽጥና እውን እንዳሓሰብና ኣብ ስራሕ ይኹን፣ ኣብ ገዛ ይኹን፣ ኣብ ደገ ይኹን ሲ፣ ዝኾነ ይኹን ሰብ ርኢና ክላእ ክንብል ከለና ነብስና ኢና ንቐትላ ዘለና። ንነብስና ኢና ተኣሽሙ ንሃስስ ዘለና። ሕጂ እቲ ንጥቀመሉ ቃላት ጽቡቕ ክኸውን ይምረጽ። ንምንታይ? ንጥዕናና፣ ንጥዕናና፣ ስድራ ቤትናን፣ ስራሕና፣ መሳርሕትናን፣ ከባቢናን ዓለምናን ማለት እዩ። ኦኬ? ስለዚ እቲ ሓያል ምዃኑ እቲ ቃልሲ ሽዑ ንሽዑ እቲ ርኢናዮ ኣለና፣ እቲ ኣሽሙ እቲ ውፅኢት ናይቲ ፅቡቕ ቃል ምጥቃምን ሕማቕ ቃል ምጥቃምን። ስለዚ ሲ እንታይ ንመርፅ? ንውላድና ሲ፣ ንውላድና ፀርፊ ይግብኦን እዩ። ግን ዋላ ኣብ መገዲ ተኣሽሙ ክኸይድ ከሎ ቆልዓ ሒዞሞ ክኸዱ፣ ሒዘንኦ ወይ ሒዞሞ ክኸዱ ከለዉ እግርና ነዊሕ ክስጉም፣ ናቶም እግሪ ግን ኣብኡ ከሎ እዚ ክቕልጥፍ ኣይክእልን፣ ሓፂር ይስጉም። ግን ክዕንቀፍ ከሎስ ነቲ ቆልዓ ንፀርፎ። ሕጂ ሲ ካብዚ ተቆጢብና፣ እቲ ቆልዓ ሲ ኣምፂናዮ ኣለና። ናና ሓላፍነት እዩ። ብፅቡቅ ቃላት ኩሉ ሻብ ንስኻ ንፉዕ ኢኻ፣ ንስኺ ንፍዕቲ ኢኺ፣ ብሉፅ ኢኻ፣ ብልፅቲ ኢኺ እንዳበልካ እንድሕር ትገልፀሉ ኮይንካ፣ እቲ ቆልዓ እንታይ እዩ ዝኸውን ዘሎ? ብሉፅ እዩ ዝኸውን። ይኣምነሉ፣ ሓይሊ ይህቦ ኣሎ። እቲ ዝሰምዓካ ሰብ ከዓ ሓይሊ ይስምዖ ኣሎ። ሕጂ ኣብቲ ስነ ጥበብ እንድሕር ኮይኑ እውን፣ ኣብቲ ድራማ ድዩ፣ ኣብቲ ዝኾነ ይኹን ስነ ጥበብ፣ ኣብ ፅሑፋት ድዩ፣ ኣብ ስእሊ ድዩ፣ ካልእ እውን እንተኾነ ሲ፣ እቲ ስራሕና ብፍቕሪ ተሰነየ፣ ብሓጎስ ፍስሃ ተሰነየ ክኸውን ከሎ ልዑል ክኸውን ማለት እዩ። መጀመርታ ተኣሽሙ። ሕራይ ሞኬ፣ ኣዝየ የመስግነካ ስለቲ ሰፊሕ ተመክሮኻን ተመክሮ ንምክፋል ዝተጠቐምካሉ ኣገባብን የመስግነካ። ንሎሚ በዚ ክንዛዝም ኢና። ካልእ ግዜ ግን ዝሓዝኮን ነጥብታት ኣይወዳእናየንን። ሓደ ብዛዕባ ክብርታት ክንዛረብ ኢና። ክብርታት ብስነ ልቦና፣ ክብርታት ብባህሊ፣ ብልምዲ ከመይ ጌርና ኢና ሓደ ብቑዕን ስልጡንን ሕብረተሰብ ክንሃንጸሉ ንኽእል፣ ብዛዕባ ምክብባር፣ ምርድዳእ፣ ምጽዋር፣ ግዜ ምኽባር፣ እሙን ምዃን ዝብሉ እዚኦም ኣዝዮም ኣገደስቲ ኣድማሳውያን ክብርታት በሎም። ናህና ኸኣ ሕብረተሰብና ኣብ ነዊሕ ናይ ታሪኽ ጉዕዝኡ ዝሃነጾም ብሉጻት ማሕበራውያን ክብርታት እውን ከመይ ጌርና ኣብ ስነ ጥበብ ነንጸባርቖም፣ ኣብ ህንጸት ሕብረተሰብ ከኣ ነውዕሎም፣ ውጽኢቶም ከኣ ምስ ግዜ ከመይ ንሪኦም ዝብል ካልእ እዋን ክንዛረበሉ ኢና። ንሎሚ ግን ደጊመ ኣመስግነካ፣ የቐንየለይ። ኣነ እውን ደጊመ ነዚ ዕድል ዝሃብካኒ ተስፋኣለም ብጣዕሚ የመስግን። ነዞም ቴክኒሽያን ብድሕሬና ጠጠው ኢሎም ዘለዉ ድማ ንዓኣቶም ፍሉይ ምስጋና፣ ኤሪ ቲቪ ድማ ፍሉይ ምስጋና፣ የቐንየለይ። ዝኸበርኩም ተኸታተልትና፣ ምስ ምሁር ስነ ልቦና መኮነን ኣብርሃም ዘካየድናዮ ዕላል በዚ ንዛዝም። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።